زغبركم تخاتلتي موزايك بحالي كمي تخونو موكونن تسفاي كابز خاب حبرات منقستات أمريكا كفلقزات ميشيغان كتما جران رابيدس ناز مدب بزغربالكم أبنايلوم مدبنا قديم تقالالاي مسفن حاقوسن بروفيسور عوض تولدن بحابار أبزدالوا عن أفريكان ريفوليشن ريكليمد اتبل مصحفهم كاب قد 30 شوعاتن كساع قد 46 سفيرو زركب نزرزر قتلت سوء حربنيا كيدان خفلون والداي قدين زملكت قبري ميكائيل فسحاي مالت قريز ترقمو صحفيو أبزغت المدبات نسوء كيدان خفلو زملكتو كيدان ناب أمريكاو غازيتنيا جاك كريمر صحافو دبدابن امنوتو تسفاي نتاريخي وات كيدان خفلو أبز صحافو مصحف قال خاب تحستو ناباهم كنبلينا كيدان خفلو مانيو كيدان خفلو أب كتما من دفرا أب كباب شعن شعات تميتن 41 عامة مرت كمستول دازن قرلو بولادي تنصدرون بسم كبدا زتصواع زنبرا نسوغن كيدان زبل ناي كريستنا سمو بممرات زيادة دميقا كتوت زقبرن مبك والعدو ماعدو أبت بهال كاب كتما من دفرا نشنخ دوباو مبراق 10 كيلومتر رحيقا تركب عدئة كيدانة ولاديو بهتصانو تسلوز موته مستؤنكو حاو يوهانس نايدحار انجنر أبكل تشعن 14 بموت استفاليان بزغت من ناي عابيو تمرتو مباعتاوي أبتيبو ما أكلاي درجة أبسان جرجو كالاي درجة نابسمرا بمخاد أبكاهاز مالت قداماو هايل سلاسي كالاي درجة بي تمرتي النات مهره مس محبر شوعات مالت ناي شعو حركات وديبو الناسرحي ناب أديس أبابا بمخاد أب قداماو هايل سلاسي يونيفرسيتي فلما حكمنا صنيحو حقزت النعز نبرن حيال ودابن لعول ناي مئمان مئمر دان كالت زنوبرون فتو من اسي نبره زرزر تاريخ كيدانه نابركتون بسفيحو أبكال مدب كقلت سلازخونه نحجيغن كيدانه كأباد سابا بسلام استهادنه بعادن غيرو ناب سودان ناب كسلام اسكدن نتاناي مودعتا معالتو مسفن حاقوس أم مصحافو أب شحنت شعاتن ميتن سوسان شعاتن 7 عامة مرت أب تحايا زقات أمي كاتان مفنيج آلن بزبل زدالو صحوف ناباهم كنبلو إنا أب شحنت شعاتن ميتن سوسان شعاتن شحنت شعاتن ميتن 7 أب تحايا زقات أمي كاتان مفنيج آلن منج صحوف أن أفريكان ريفوليشن ريكليمد بمسفن حاقوسن عوض تولدن ترقوم قبر ميكائيل فسحايه إذا صحف زي كابتا أن أفريكان ريفوليشن ريكليمد تبل بقديم تقالالاي حدا قبل علوت حلف تزباو مبار زنبرن مسفن حاقوس تصحفت مصحف استترقوم ايو إذا صحف نتي أب شحن شعاتميتن سان شعاتن شحن شعاتميتن 7 أب تقالو حرنت زقات أمقاتان مفنيج آلن زخطولو صعبيناتن زقلت كوينو نمكت تالو من تقطعم بقداماي درجة أزنتاوي قريب الله أوشت ميدا إرترا زنبور مراحت تحقي مريحنت نايت ودب أوشت هاجر كخونن نتصورن حقافن بوليتيكاو بروغرام كهلنا اللو بمبال طلبو انتخونه ولاون دحرم مسرات حدش سمور سراويتن مريحنت ناوشت هاجر اتحاقي بأنصارو ينيرو اتحداس مريحنت قبل علساب فرح درت مو تقالات إفا بتا دك سمهارت تبل أوراجاو مسارحيا أنصارو دوبلت بزيكاتهم ما قدمهم استطقسو حموشت أب تحت قيادة العماز وعالو دك سمهار دما أزاز رابعي تخفل زنبري محمد علي عمارون علاما نايت متقعت خوينو مهلاو أستو عالمو كابز حادة غازي كملت وسنه شعوب زحات كابو راجا سمهار زخونو خسر خلو كالو دك تأوراجا دما ناب سودان هادومو كتسيلوم علاما نايت متقعت زخونو دما ولاو كو أبز حج غزي بزي كانو سولومون ولد مريم مبزاحتهم اتهم قدايات متقعتي كذكروم تزي كالكو دك خبسا يمنيروم
ኣብ ልዕልቲ ኣቐዲሙ ጸንሐ ፍርሒ ቃጻ ድማ እዚ ሻቆሎት እዚ ንብዙሓት ደቂ ኸበሳ ናብ ሱዳን ንኽሃድሙ ምኽንያት ኮይኑ እዩ። ሶሎሞን ድማ ኣብቲ ስሉሳዊ ሓድነት ዝነበረሉ ግዜ ኣንጻር ውሳኔ ናይቶም መራሕቲ ንደቂ ኸበሳ ይምልምል ከም ዝነበረ ይሕመ እዩ። ዋላ እኳ ዝኽስ እዚ ትሕቶ ክእሎ ዘለዎ እንተኾነ ዕላማ መጥቃዕቲ ዝገበሮ ምኽንያት ግን ንሱ ክኸውን ይኽእል እዩ። ጉዳይ ስርየት ኣዲስ ማለት ሓይሊ ኣዲስ ተባሂሉ ዝፍለጥ ድማ ካብ 200 ክሳብ 250 ዝኣኽሉ ደቂ ኸበሳ ብብዝሒ ዝተሰለፉሉን ብጅምላ ዝተኣስሩሉን ፍጻሜ እዩ። ሽዑ ብዙሓት ከምልጡ ከም ዝፈተኑን ካልእ ቁፅሮም ዘይተፈልጠ ከም ተረሸኑን ዝተረፉ ድማ ናብ ኢትዮጵያ ኢዶም ከም ዝሃቡን ናብ ሱዳን ከም ዝሃደሙን ንሰምዕ ነርና። ብዛዕባ እቲ ዘጋጠሙ ኩነታት ንኣባላት ግዝያዊ ጠቕላሊት መሪሕነት ካብ ተሓታትነት ነፃ እዮም ክብሎም ማይክእልን። ብተወሳኺ ንኹሉ እቲ ብዛዕባኦም ዝበሃል ዝነበረ ነገራት ድማ ብጅምላ ክኸሶም ኣይደልን። እንተኾነ ሓደ ዘይከሓድ ነገር ግን ነይሩ እዩ። ከም በዓል ኪዳነ ክፍሉ ዝኣመሰሉ ሰባት ኣብ ከሰላ ሱዳን ንብዙሓት በቲ ኣብ ሜዳ ዘጋጠመ ነገራት ዝተሰናበዱን ህይወቶም ንምድሓን ዝሃደሙን ኣባላት ተሓኤ ይተሓባበሩ ነይሮም እዮም። ኣብ ኣዶብሓ ድማ ነዚ ኣንጻር ተሓኤ ዝለዓል ዝነበረ ናይ ህዝቢ ቅሬታታት እትስንድን እትምርምርን ኣጻራይት ኮሚቴ ቆመት። እታ ኮሚቴ ውፅኢት ናይቲ መጽናዕታ ንግዝያዊ ጠቕላሊ መሪሕነት ኣብ ሜዳ ከተረክብን ኣብቲ ተወዲቡ ዝነበረ ሃገራዊ ጉባኤ ድማ ከተቕርቦን ሓላፍነት ተዋህባ። እቲ ልክዕ ብዝሓ ኣባላታ ናይታ ኮሚቴ ኣይዝክሮን እየ። እንተኾነ ኣብ ውሽጢ ኤርትራ ናብ ዝተፈላለየ ዞባታት ክትለኣኽ ከላ ካብ ኤርትራ ወፃእ ድማ ሓንቲ ንኡስ ኮሚቴ ናብ ሱዳን ተላእኸት። ኣነ ድማ ምስ መሓመድ ኣድም ጃባዳይን እድሪስ ሱሌይማንን ኣባል ናይዛ ንኡስ ኮሚቴ እየ ነይረ። እቲ ጉባኤ ኣብ መወዳእታ ነሓሰ ኣብ ዝተዛዘመሉ ግዜ ምስታ ኣብ ሱዳን ንዝነበረ ህዝቢ ብዛዕባ ምዕባለታት ሜዳ ሓበሬታ ንምሃብ ናብ ሱዳን ትንቀሳቐስ ዝነበረት ከም በዓል መሓመድ ብርሃን ብላታ፣ ስዒድ ሳሊሕን ዑስማን እዛዝን ዝኣመሰሉ ኣባላት ግዝያዊ ጠቕላሊት መሪሕነት ዝነበርዋ ብምዃን ካብ ሜዳ ናብ ሱዳን ተበጊስና። ብመጀመርያ ካብ ኣዶብሓ ብቃሮራ ኣቢልና ናብ ፖርት ሱዳን ኢና ኸድና። እንተኾነ ኣብዚ ንነብስና ዝመጻእናሉ ዕላማ ጥራኢና ከነላልኽ ኢልና ኣብ ከባቢ ጥቅምቲ ናይ 1969 ድማ ነቶም ኣብ ከሰላ ዝነበሩ ኣባላት ግዝያዊ ጠቕላሊት መሪሕነት ተጸምቢርናዮም። እታ ንዓና ዝሓዘት ንኡስ ኮሚቴ ምስ መደባት ስራሓን ምንቅስቓሳን ኣባላት ጠቕላሊት መሪሕነት ተጸጊዓያ ትንቀሳቐስ ነይራ። ኣባላት ግዝያዊ ጠቕላሊት መሪሕነት የላልዩና እሞ ንሕና ድማ ዕላማና ገሊጽና ሓበሬታ ንእክብ ነርና። እንተኾነ ኣብ ከሰላ ሓደ ሽግር ተፈጢሩ። ንሱ ድማ መራሕቲ ግዝያዊ ጠቕላሊት መሪሕነት ንጉዳይና ብዕቱብ ስለ ዘይሓዝዎን ሓደ ሓደ ግዜ እውን ንዓና ኸየላለዩ ኣኼባታቶም ይገብሩ ስለ ዝነበሩን እዩ። ብተወሳኺ ኣነ እውን ጉዳይቶም ኣብ ከሰላ ተኣኻኺቦም ዝነበሩ ብዙሓት ደቂ ኸበሳ ስለ ዘለዓልኩ ካልእ ውልቃዊ ጉዳያት ክለዓሉ ክኢሎም እዮም። እዚኦም ምዝጉባት ኣባላት ተሓኤን መሰረታዊ ድሌታቶም ድማ እቲ ውድብ ዘማልኣሎም ዝነበረን ኮይኖም ብፖሊስ ሱዳን ኣብ ዝተሓዝሉን ኣብ ዝጥቁዕሉን ግዜ ግን ኪዳነ ክፍሉን ወልዳይን ጥራዮም ብውልቆም ዝሕግዝዎም ነይሮም። እዞም ተጋደልቲ እዚኦም ናብ ሜዳ ንኽምለሱ ተወሲኑ እኳ ተነበረ ካብቲ ዝነበሮም ስምባዴ ገና ሙሉእ ብምሉእ ስለ ዘይተገላገሉ ክምለሱ ፍቓደኛታት ኣይነበሩን። ኣነ ድማ ናቶም ተዳናጋጽየ ነይረ። እቶም ተጋደልቲ ናብ ሜዳ ምምላስ ምስ ኣበዩ ቤት ጽሕፈት ተሓኤ ኣብ ከሰላ ነቲ ዝገብረሎም ዝነበረ ቀረብ መሰረታዊ ነገራት ከቋርጾ ከም ዝኽእል ኣፈራርሐን ጸኒሑን ኣቋረጾን። ኣነ ብወገነይ ነቶም ዝንቀሳቐሱ ዝነበሩ ኣባላት ግዝያዊ ጠቕላሊት መሪሕነት እዞም ተጋደልቲ ናብ ሱዳን ንኽመፁ ዝገበሮም ምኽንያት ስለ ዘለዎም መዓልታዊ መነባብሮኦም ክልከሉ ጽቡቕ ኣይኮነን ብምባል ሓሳበይ ኣቕረብኩ። ካብ ወዲ ብላታን ስዒድ ሳሊሕን ብፍላይ ድማ ካብ ስዒድ ዝተዋህበኒ መልሲ ግን እዚኦም ተጋደልቲኦም ስለዚ ብውሳኔታት ተሓኤ ክግዝኡ ኣለዎም ዝብል ነበረ። ብዛዕባ እዚ ጉዳይ ድማ ተኻቲዕና ኣብ መንጎ እዚ ኣብ ታሕሳስ 1969 ኣብ ሜዳ ይድለ ከም ዘለኹን
ريبورت خجبر كم زلنن زحبر بأبو ومبر جزياوي تقلاليت مريحنت محمد أحمد عبدو استفرمه دبدابي متسني إدريس سليمان نتعب كسلاز نبر بيت صحفتنا كمرحو تمززه محمد آدم جاباداي دما مساينا ميدان خملس تدالوه نام ميدا مستملسكو أبتا أحادوتات قداماين كالعين سلساو حادنت زمسرتالو أب ساحل زركب طهراز تبهل بوتا قال أبالات جزياوي تقلاليت مريحنت رخبكو بدحرزي ريبورت قبركمو نغتس على ممرح قصبه خمزلني تحبرني كساب تريش حنجعة ميتن سبعان دما أو صنحكو أبال جزياوي تقلاليت مريحنتن فلوت نايتس التحالافن زنبر صالح حيوت دما ناب كباب خرن أسنييو كخيد حتتني كاب سودان شعو سلز مصاعكو عدقي نبرنن بدحرز ناب تخاب كرن بشنخ معراب تركب اتنكالوت أهادوتات سمرت زقبرالا مجلل استبالت بوتا مصانا اتي مسرح سمرت مستزازمه حيوتي أدهوبو ناباي قبرمو بزعبا قداي حتتني أنصار يخون أنصار دك خبسا بولكو زخون حماق حساب كم زي بولد دما الرقاقت اللي بأنصار قادقا بفلاي مسكالوت بمود دار نتوم أزيوم يوهات زبلوم دك خبسا خمز طابق اللوم نقرني نسو خمز بلو ندك خبسا خكلاخل اللوم أبزفتنا اللو قزيه نتوم كالوت أبالات تغلاليت مريحنت أنصاروم سرح زلوخو خوينو يسمعهم نبره أنا قلنا زأبها لازي أمنكون كابتبوتا بستخالة متن كرحك كم زلن زمرت كله كالم اقنيات دما بسنكتي صالح حيوتي كتسيلو زحاتتن حتايو نصو دما السياسة بيالو زبلي نيرو سلامنتاي بزعباز قداي كم زحاتتن دما قريموني مقنياتو أبقزياوي تغلاليت مريحنت مسارح تزنبر سياسيو أنا يكون بتوصاخون شعو يخاب سودان متيه السياس مصالحن مستوم كالوت أبالات تغلاليت مريحنتن أب طهراني ريو أناون أبو يرخيبي يونيري نحايو تدما بزعبو أخو الحبريتا خمزلو نافلتكو السياس مسناي زينا عيو بستحاز قداي نابك بسا ديبولو إلا نجيريو بديحرو حيوتي نابتم كالوت أبالات تغلاليت مريحنت حيزون نخيدو بزي زخونا زرب دما أب أحدو التهدراو هندسا أب تحتي جعفر جابر ودون النبار حربينيا بلاتا جابر بعال علي قدر كم استمدب كتحبيروني مراحنا يتاو التهدراو هندسا دما كم أبال تغلاليت مريحنت أبوي نيرو كالوت أبالات نايتاو التهدراو هندسا دما كم بعال صالح عمر شمي أب چاينا مساي سلطنن إبراهيم عفا كاب ناي كوبا سلطنا شعوز متن نيروم نإبراهيم عفا نمجمريا غزي أب طهرا يرخيبيو اتوم حموشتا أبالات غزياوي تغلاليت مريحنت زخونو دك سمهار دما أبو إيوم تأسيروم نيروم استمدبنا اللو بوتا كردبا سلزنبره بوتانا كنرئي ناقو خدنا سانيحنا دما نابت التماساسا لموهاد حيلتا ستقبرلو أوروتا مالت ماريا تملسنا نمجمريا غزي نابت أمج للزركب وتحدراو حندسا مستمدبكو نتحلافيا يزنبره جعفر أنا بزعبا حندسا انتا يفلط أولنيو مريحنت نعايا بزمدبني بمبال حاتيتيو أبالات غزياوي تغلاليت مريحنت محمد آدم عمرن أحمد محمد إبراهيمن كابتوم أب چاينا أب قداماي إبرس سلطانو خوينوم بچايناويان سلطنالو مسارتاو علامة نت إن من دبو حدش نايسرا حلافنت مئتو بري زخفتلنايو يبلو نيروم أمم لاسنا حيل بحر سعوديا نجالبانا أب قدصر سلزقتوا نتخاب چاينا حيزي يزمتاخو ناي سلطنات راوستن ناي تمرت دبترن أب بحر خيدر بيو سقاط كات نبرني كام مقحاف دحينو أب سوداني نيرو مجمريا أب عدن يقدي فيو نيري دحارقن أب بيت صحفتنا بانا ناب سوداني دي إخوه سلازي أدما نجعفر كم صو سلازلني كملاسي إلى زحاتتكو مدب بوتانا رئينا ناب أوروتا مستملسنا مو جعفر تسويت سنحنا بديحرؤو نا أحمد محمد إبراهيم مستخموانا صحافي غزياوي تغلاليت مريحنا الدنبر عاقمي جعفرون فقيدو ليس لزنبره
ናብ ሱዳን ከይደ ዘሎ ሰነዳተይ ከምጽእ ክፈቅደለይ ሓተትክዎ ብዘይ ዝኾነ ሕቶ ድማ ናብ ሱዳን ዘሕልፍ ደብዳቤ ጽሒፉ ሃበኒ ኣብ ውሽጢ ሜዳ ኩሉ ግዜ ስግኣት ስለ ዝነበረኒ ናብ ሱዳን ብምኻድ ንኣካላዊ ድሕነተይን ኣእምራዊ ሰላመይን ኣገዳሲ እዩ ነይሩ ነቲ ናይ መሕለፊ ፍቓድ ኣብ ኢደይ መሓዘይ ክኣምን ስለ ዘይከኣልኩ ከይወዓልኩ ኺሓደርኩ ተበገስኩ እሞ ብዘይ ዕረፍቲ ዳርጋ ብጉያ ናብ ሱዳን ኣምራሕኩ ነቶም መራሕቲ ሓሳቦም ክቕይሩ ዕድል ክቦም ኣይደለኹን ብተወሳኺ እውን ነቶም ቅድመይ ዝተበገሱ ተጋደልቲ ከርክቦም ድሌት ነይሩኒ እዩ እንተኾነ ዳርጋ ክሳብ ዶብ ሱዳን እንበጽሕ ከርክቦም ኣይከኣልኩን ኣብ ጥሪ 1970 ኣብ ከሰላ ምስ በጽሕና ምስ ኪዳነ ክፍሉን ወልዳይ ግደይን ተራኺበ ተዘራሪበ ቅድሚ ናብ ከሰላ ተመሊሰ ምስ ኪዳነን ወልዳይን ምቕማጠይ ግን ንብረተይ ከምጽእ ስለ ዝነበረኒ ናብ ፖርት ሱዳን ከይደ ነይረ ሸሪፎ ድማ ካብ ሜዳ ሃዲሙ ብምምጻእ ምስኦም ጸኒሑኒ ምስቲ ኣብ ከሰላ ዝነበረ ሰውራዊ መሪሕነትን ኣብቲ ከተማ ዝነበሩ ተጋደልትን ዝነበሮም ርክብ ገሊጾምለይ ኣብ ምንቅስቓሳተይ ጥንቃቐ ክገብር ከም ዘለኒ ድማ መኺሮምኒ ብፍላይ ኪዳነ ገለ ኣባላት መሪሕነት ክቕንጽልዎ ይሓስቡ ከም ዝነበሩ ነጊሩኒ ነይሩ እዩ ኪዳነ ባዕሉ እቶም ንበዓል ኪዳነ ዝቐርብዎም ዝነበሩ ይኹን እቶም ክንክን ዝገብሩሎም ዝነበሩ ሓደስቲ መጻእቲ ተጋደልቲ ኣብ ሕማቕ ኩነታት እዮም ነይሮም ኣነ ብወገነይ ድማ እቲ ሜዳ ካብኡ ከም ዝሓይሽ ሓቢረዮም ብተወሳኺ እውን ናብ ሜዳ ከም ዝምለስን ንኢሳያስን ጉጅልኡን ክረኽቦም ምዃነይን ነጊረዮም ንሳቶም ድማ ተመሊሰ ክኸይድ ከም ዘይብለይን ንኢሳያስ ቅድሚ ምርካበይ ክቕንጽሉኒ ከም ዝኽእሉን መኺሮምኒ ኣብኣቶም ልዑል ኣኽብሮት ስለ ዝነበረኒ ሽዑ ንሽዑ ንሓሳባቶም ክነጽጎ ይደለኹን እንተኾነ ሓንሳብ ስለ ዝሓሰብክዎ ብወገነይ ንኽምለስ ምድላዋተይ ወዲኤ ነይረ ካብ ሱዳን ክንወፅእ ከለና ናይ ሲቪል ክዳን ለቢስና ሰላሕ ኢልና ኢና ወፂና ንኺዳነን ወልዳይን ከይሓበርኩ ነቲ ኣቐዲመ ንሓላፍ ናይቲ ቤት ጽሕፈት ከዳልወለይ ሓቢረዮ ዝነበርኩ ንብረት ንኽወስድ ናብ ቤት ጽሕፈት ተሓኤ ክኸይድ የመዲበ እቶም ካብ ሜዳ ሃዲሞም ዝመፁ ተጋደልቲ ድማ ዝኾነ ቀረባት ዘይነበሮምን ስግኣታት ኣካላዊ መጥቃዕቲ ዝበጽሖምን እዮም ነይሮም ኪዳነን ወልዳይን ንባዕሎም እውን ካብ ዝሓደጋን ስግኣትን እዚ ነፃ ኣይነበሩን ብፍላይ ድማ እቲ ብብሽክለታ ዝንቀሳቐስ ዝነበረ ኪዳነ ብለይቲ ኸጥቅዖ መደባት ነይርዎም እዩ እንተኾነ ንሱ እውን ካብታ ከተማ ክወፅእ ኣይደልየን ምኽንያቱ ድማ እቶም ዝተረፉ ተጋደልቲ ኣብኡ ዝምርኮሱ ስለ ዝነበሩ ካብታ ከተማ ምውፃእ ማለት ንዓኣቶም ምግዳፍ ኮይኑ ይስምዖ ስለ ዝነበረ እዩ እዚ ከምዚ ኢሉ ከሎ ወልዳይ ፍካክ ዝተባህለ ኣባል ፈዳይን ተሓኤ ንኺዳነ ክፍሉን ወልዳይን ከም ተዳናጋጺ ይቕርቦም ስለ ዝነበረ ኣብ መጋቢት 1970 ናብ ኣቶም ብምምጻእ ካብ ከተማ ክወፅእ ስለ ዝኾነ ድሃይ ስድራ ቤቱ ክገብሩ ከም ዘለዎም ሓበሮም ምስ በዓልቲ ቤቱን ደቁን ንኸላልዮም ድማ ናብ ገዝኡ ምሳሕ ዓዶሞም ኪዳነን ወልዳይን ድማ ንዕለት 5 መጋቢት ምስኡ ቆፀራ ከም ዘለዎምን ኣነ ክሕወሶምን ነጊሮምኒ ይኹን ደኣ እምበር ኣነ ብትተጠቕሰ ግዜ ምስ እድሪስ ሱሌማን ኣብ ቤት ጽሕፈት ተሓኤ ቆፀራ ከም ዘሎኒ እንተኾነ ምሸት ኣብቲ ኣልባን ጀዲድ ዝተባህለ ፍሉጥ መዘናግዕ ማእከል ንኽንራኸብ ከም እንኽእል ነጊረዮም ሽዑ መዓልቲ ድሕሪ ቀትሪ ብሰንኪቲ ዝነበረ ሓያል ካምሲን ቤት ጽሕፈት ተዓፅዩ ስለ ዝነበረ ኣብ ቅድሚቲ ቤት ጽሕፈት ኮይነየ ዝጽበ ነይረ እቲ ናይ ምሳሕ ቆፀራ ሒዞምሉ ዝነበሩ ገዛ እንዳ ወልዳይ ፍካክ ኣብቲ ከባቢ ስለ ዝኾነ ኪዳነን ወልዳይን ብድሕረይ ይመፁ እሞ ምስኦም ንክኸይድ ደፋፍኡኒ እንተኾነ ናይ ግድን ንእድሪስ ክጽበዮም ከም ዘለኒ ነገርክዎም ጸኒሑ ድማ ወልዳይ ፍካክ መጺኡ ገዝኡ ኣርኢኒ ኸደ እናተጸበኹ ከለኹ እንደገና ኪዳነን ወልዳይ ፍካክን ተመሊሶም ብምምጻእ ናይ ግድን ክትኣቱለካ ብምባል ለመኑኒ እንተኾነ ሕጂ እውን ዋላ እኳ እቲ ምኽንያት ተዘይነገርክዎም ንኢድሪስ ክጽበየለኒ ብምባል ኣበኽዎም ምኽንያቱ ናብ ሜዳ ክምለስ ኣዝየ ተሃንጥየ ስለ ዝነበርኩ እቲ ዝነበረኒ ምስ እድሪስ ናይ ምርኻብ መደብ ክኸስሮ ይደለኹን ንዕኡ ዘይምርካብ ማለት ድማ ምድንጓይ ወይ ምስራዝ ናይ መደበይ ከስዕበለይ ዝኽእል ነይሩ
بتوسخون أم مجمرتا عدوم سلا زينبركون نتا سدراون كبركوتو زخيل حاجز سلا زينبرني مسؤوم كخيد عيدلخون كخيد مسوسم كوغن كشجرون سلا زخلو كي نجر كومي خيده مخنياتو يصبين خمز اللون بزي بأي مسح كم زي بالعون نجيرو منيهم شعونا بحده إمام استبهله بيت حسب خداون تزنبرو كال إرتراو تداناقات بمخات قرب سلام أبلكو دا حراي نابتناي مشت قوصرانا نابتي أب كتمازر كفلوت مزناقع معاكل ألبان جديد تبقسكو نقرأ من قد دايقن نام بدأ استكيدانن والداين زخونة والد رفائل سبهاتو تعالو خمو بچنك التواحيطو تعانيدو تنحاني كيدانن والداين سلستقتلو نعاي كرخبنيو زصبانيرو ريسا أوم أب هوسبيتال كسلا آلو دما بلني شعو نابت هوسبيتال كدكمو ريسا أوم بزي زخونة مشفاني أبت هوسبيتال أب مدر بيت تسطيحو رخبكو كيدانه عفو تجديدو هاهيلو معاناتو أم مدري تزحزحو نبره والداي دما رؤسون لعلواي كفال أكالاتون بدم أيرأني نيرو مهرومتو أب رؤسي زمسل شريفو قدموني أو يتصنحو نتريساتات مسرعي دما هالواتو تفئو نبعلو حكمنا زدليو سب كوينو بمسرت صبصابتهم نتريساتات درخبون العلوم ناب هوسبيتال زمصون بوليس كسلا اتوم زي تفلطو قتلتي من البات نتريساتات ناب إرتراك وسدو مدب نيروم كخون يخليو مخنياتو نناي ولداي ريسا ابتناي تاكس ناي دحريت مصعان غيرومو ناب حافير كغعازو خلو اتناي دحريت مصعان بغبو سلا زي تعاصون اتمغدون ططح سلا زي كونن اتريسا كود كيلو اتوم قتلتي نريسا ناي ولداي مليسوم كسقلو بفتنو الغزي كيدانه غنا ايموتن سلازنبره كابتناي دحريت مقمطنا تفحكو خوص فتينو نيريو يزبحال ابزهم موتزي اتوم قتلتن خيدانه مليسوم بمدغام نتريساتات ابتزو ودقه غديفوم ميم هاديموم شعونا مدبر بوليس كيدنا نت كوميشنر حاتيتنا رخيبنايو نت خونتات دما ببلو نغيرنايو مجمريا ابي كم تطقعون من كم زقتلومن افلط يليو ناب غزان دا ولداي فكاك حيزيو خيده تعاصيو سب زي بلي صنيحنا ات بوليس معص سيرو اتومو من ملكت زي بلو صوري صنحنا انا جن طرطيره سلازنبركو ناتي بتحت صالون زلو مدر بيت فتشكومو اسر دم رخبكو بوليس دما بزعبات بتغزاز رخبناي حبريتا وسيدو ناب مدبر بوليس حيزونا خده نت كوميشنر دما نزفت صمو فداينا جبها ولداي فكاكيو نس دما بزي فقاد لعلوت حلفت صتا تحقيق فصمو خم زي كل حبيريو كم ززا مساله سغمتي بزي افلطون فقادن ابتشعو غزي ابال كوميتي صتا غزياوي تقلالي زن مريحنتن زلا عالم كونن صتا تحقي اب كسلا زنبره سعيد صالح كفصم زخل اي نبرن بدحر زي سعيد صالحن تاب كسلا زنبرت قنصاليت غجله فداين تحاين انتلاي ولداي فكاك شنك حاين عثماي دايرن نابت مدبر بوليس امصوومو صنيحم دما ناب بيت فرد وسيدومم نخسرو تفريدوم كوات نبرو بزح كاي صنحوغن تفتيحهم كم بعل ابو طيارا زامسلو مسكيدانن ولداين مسانان زدناغص سبات يمنيرم شعو انا نا ابو طيارا رخيبه ناي كيدانن ولداين موت حنخ فدي برت كبنا حاتتكو انتخونا نحنا برت انتحزنا اتخصعب زخل غونص ايدناتو خمزلو خفلط يخلي بمبال سكفتا سلازحدره اي هابنان بز مخنيات دما نسون اتوم كالوتن كابتا ختم رحقو شعو نحنا نامناي كيدانن ولداين غزاينا مريحنا كيدانه شغوت كم زنبرتون فلص لنبرنا ابرسو خويتهلو فتشنايا كرخبا غناي كالنان صنيحنا دما نابتوم دق خبسا تغادل تخدنامو ببوت نايتوم عليتوم زنبرو بصوتوم ازيوم تسنابيدوم صنيحومنا نعوم ما صنانيعنا دما
ኣብ ካርቱም ንዝነበሩ መሓረ ደበሳይ ትኩዕ ሕደጎን ኣበራ መኮንንን ብዛዕባ እቲ ጉዳይ ብቴሌፎን ክንሕብሮም ናብ ማእከላይ መደበር ከሰላ ኸድና መሓርን ትኩን ድሕሪ 3 መዓልቲ ናብ ከሰላ መጽሞ ዑማሩን ረመዳንን ድማ ተጸምበርዎም ንዑማሮን ረመዳንን ብፍላይ ድማ ንዑማሮ ብረት ንደሊ ከም ዘለና ነጊርናዮ እንተኾነ ዝጽቡቕ ኣይኮነን ብምባል ንሓሳብና ይተቐበልዎን ሞት ኪዳነን ወልዳይን ናይ ኩሉና ክሳራ እዩ ሕነ ምፍዳይ ነቲ ሽግር ዝፈትሕ ኣይኮነን ድማ በሉና ተሓኤ ንምስትኻል ቃልሲ ምቕጻል እቲ ዝበለጸ ኣገባብ ምዃኑ ኣድላይ ለውጢ ንምግባር ድማ መደብ ከም ዘለዎም ነጊሮምና ኣብ ደገን ናብ ውሽጢ ሜዳን ርክባት ጀሚሮም ከም ዘለውን ነቲ ሽግር ካብ ውሽጢ ንምእራም ድማ ዘድሊ ዓቕሚ ሰብ ኣኪብካ ናብ ሜዳ ምምላስ ከም ዘድልን ሓቢሮምና ንሕና እውን ነቲ ሓሳብ ተቐቢልናዮ ኣብቲ በዓል ኪዳነ ዝተቐትልሉ ወይ እውን ድሕሪኡ ዘሎ መዓልቲ መዓሾም ባየ ካብ ኢሳያስ ናብ ኪዳነ ዝተላእከ መልእኽቲ ሒዙ መጺና ነይሩ ኣነ ድማ ሽዑ ብዘይካ ወልደ ርፋኤል ካልእ መሳርሕቲ ዝኾነና ንመዓሾ ረኸብኩ ነቶም ላዕለዎት ሓለፍቲ ብዛዕባ እቲ ግብራዊ ስጉምቲ ምስ ሓተትናዮም ነቶም ኣብ ከሰላን ካልእ ቦታታት ሱዳንን ዘለዉ ተጋደልቲ ናብ ካርቱም ክንእክቦም ከም ዘለና ሓቢሮምና ንሳቶም እውን ኣብ ካርቱም ካልኦት ተስፋ ዝቆረፁ ተጋደልቲ ኣኪቦም ከም ዘለዉ ነጊሮምና ናብ ካርቱም ተበገሱ መዓሾ ነቶም ኣብ ከሰላ ዝነበሩ ከባብ ሱሳ ዝኾኑ ተጋደልቲ ናብ ካርቱም ክወስዶም ምስ መፀ ኣነ ድማ ኣብ ፖርት ሱዳን ዝነበሩ ተጋደልቲ ኣኪበ ናብ ካርቱም ከምጾም ናብኡ ኸድኩ ወልደ ርፋኤል ነቲ ኣብ ከሰላ ዝነበረ ኩነታት ክትሓሕዝ ኣብኡ ክጸንሕ ከሎ እብራሂም ዓፋ ካብ ሜዳ መጺኡ ኣብ ካርቱም ተራኸበና ኩልና ኣብ ርእሲ ከተማ ሱዳን ምስ ተኣኻኸብና ድማ ቁጽርና ብኣማኢት ንኸውን ነበርና እዚ ኩነታት ድማ ካብ ከበሳ ቀይሕ ባሕር ማርያን ብዝመጹ ተጋደልቲ ዘይተሓስበ ውህደት ፈጠረ ብሕጊ ዝተመረጽና እኳ ተዘይነበርና ብተግባር ግን እቶም ኣብ ምልዓልን ምውዳብን እዚ ዓቕሚ ሰብ ዝንጥፋት ዝነበርና ሰባት ማለት መዓሾ ትኩ መሓሪ ኣበራን ኣነን ካብ ከበሳ ዑማሮን ረመዳንን ካብ ቀይሕ ባሕሪ ካብ ማርያ ድማ ኣብ ጢያራ ናይ ትስዒቡ ዝተፈጥረ ሓይሊ መራሕቲ ኾና ሽዑ እዞም ገዳይም ተጋደልቲ ምሳብ ርክብ ከም ዝፈጥሩን ንሱ ድማ ክሕግዘና ከም ዝተሰማምዐን ብኻርቱም ኣቢላ ናብ ዓደን ትኸይድ ኣጽዋር ጸዓነት ነፋሪት ይሰደልና ከም ዘሎን ሓቢሮምና ገሌና ምዛ ነፋሪት ክንከይድ ከለና ዝተረፍና ድማ ምስቲ ኣብ ዝቐጸለ መዓልታት ካብ ካርቱም ናብ ዓደን ብካርጎ ተጻዒኑ ዝኸይድ ነበረ ኣጽዋር ተሰቒልና ናብ ዓደን ተጓዓዝና ክሳብቲ ድሕሪ 6 ሰሙናት ናብ ደንካልያ ዝኸድናሉ ግዜ ድማ ሰባት ካብ ካርቱም ናብ ዓደን ብቐጻሊ ይመጹና ነይሮም ዋላ እኳ ዝርዝራዊ ነገራት እንተዘይዘከርኩ መንግስቲ ሱዳን ግን ኣብዚ ጉዳይ ምሳና ይተሓባበር ከም ዝነበረ ርዱእ እዩ ነይሩ ኣብ ዓደን ግን ንጡፍ ደገፍ ናይ መንግስቲ ደቡብ የመን ነይሩና እዩ ሓደ መዓስከር ሙሉእ ንዓና ክገድፈልና ከሎ መሰረታዊ ቀረባት ድማ የቕርበልና ነይሩ ምስ መራሕቲ ደቡብ የመንን ምስቶም ኣብ ፍልስጤም ዑማንን ዝነበሩ ካልኦት ሓርነታዊ ምንቅስቓሳት ዓረብን ድማ ብቐጻሊ ንራኸብ ነርና ልዕሊ ኩሉ ድማ ኣብ የመን ዝነበረ ተዛማዲ ውሕስነትን ምቾትን ኣብ ንሓድሕድና ጽዑቕ ምይይጥ ንኽንገብር ሓጊዙና እዩ ካብቲ ኣብ ዓደን ክንገብሮ ዝነበርና ዝርብ ድማ 10 ተመሳሳሊ ኣተሓሳስባታት ዘለዎም ብጾት ዝሓዘት ጉጅለ ቀልጢፋ ክትፍጠር ክኢላ እያ ናብ ሜዳ ኤርትራ ምስ ኣተና እውን ነቲ ልዝብ ብዕምቆት ቀጺላቶ እያ እዞም ብጾት እዚኦም ድማ ኣብ ውሽጢ እቲ ድሒሩ ህዝባዊ ግንባር ሓርነት ኤርትራ ዝተባህለ ውድብ መስረቲ ናይታ መራሒት ምስጢራዊት ሰልፊ እዮም ነይሮም ኣብቲ ቐጻሊ ንገብሮ ዝነበርና ክትዓትን ርክባትን ናብ ኤርትራ ምስ ሙሉእ ዕጥቅና ክንምለስ ሰውራና ዝኸዶ ዝነበረ ጉጉይ መገዲ ንምእራም ክንቃለስ ከም ዘለና ኣብ ሓበራዊ ስምዕ በጺሕና ነበርና ዋላ እኳ ካብቲ ሓኤ እንተተፈንጨልና ከምቲ ድሒሩ ኣብ መስርሕ ዝተቐየሮ ተጻራሪ ውድብ ናይ ምዃን ዓላማ ይነበረናን ምምስራት መሪሕ ሰውራዊ ሰልፊ ጌጋታት ተሓኤ ንምውጋድ ከኽእለና እዩ ዝብል ሓበራዊ መረዳእታ ነይሩና እዚ መሪሕ ሰልፊ እዚ ምስ ዘቤታዊ ትሕዝቶታትና ብምጥዓም ዴሳዊ መስመር ተኸቲሉ ዝተወደበ ነበረ ኣብ ከሰላ ኸለና
ኢሳያስን ካብ ግዝያዊ ጠቕላሊት መሪሕነት ከም ዝተፈንጨለ ብመገዲ መዓሾም ባየ ሰሚዕና ስለ ዝነበርና ብዛዕባ እዚ ጉዳይ ተላዚምና ምስ ጉጅለ ኢሳያስ ርክብ ክንገብር ከም ዘለና ኣብ ምርዳእ በፂሕና ምስ ተሓድሽ ተመስረተ ናይ ሳበ ጠቕላሊ ሰክሬታርያት ዝህልወና ናይ ርክብ ባህርያቱን ተላዚምና ኣለና ንተመክሮ ተሓኤ ጠቕሊልና ተገዲፍናዮ ሳበ ናይ ነዊሕ ግዜ መሓዛና ክኸውን ከም ዘይክእል ተረዲእና ነይሩ እንተኾነ ልክዕ ከምቲ ንሱ ዝደልየና ንሕናውን ንደልዮም ምዃንና ንፈልጥ ኢና ኣይኮነናዮን ግን ድማ ንመሪሕነቱ ድማ ኣይተቐበልናዮን ኣብ መወዳእታ ሓንሳብ ናብ ኤርትራ ክንኣቱ ምስ ወሰና ኣብ ኤርትራ ብዝነበሩን ካብ ደገ ብዝመፁን ተጋደልቲ ዓፋር ዝቆመት ዳህሳሲት ኣሃዱ ናብ ደንካልያ ልኢኽና እዛ ኣሃዱ ቅድሚቶም ኣብ ደቡብ የመን ተኣኺቦም ዝነበሩ ተጋደልቲ ምምፆም ስራሓ ከም ትጅምር ተገይሩ ኣብ መንጎ መወዳእታ ሚያዝያን መጀመርታ ጉንበትን ናይ 1970 ድማ ካብ ዓደን ተበጊስና በታ ካብ ዓሰብ 100 ኪሎ ሜትር ንሸነኽ ሰሜን ርሒቓ ትርከብ ንእሽቶ ባህርያዊት ማርሳ ባርዓሶለ ኣቢልና ናብ ኤርትራ ኣተና ኣብ ባሕሪ ዝኾነ ሽግራ የጋጠመናን እታ ዳህሳሲት ጉጅለ ድማ ኣብቲ ማርሳ ተጸበየትና እዚ ህዝባዊ ሓይልታት ሓርነት ተባሂሉ ዝተጸውዐ ካብ ተሓኤ ዝተፈልየ ናይ መጀመርያ ጉጅለ እምበኣር ብኸምዚ ብብዙሕ ብድሆታት ተኸቢቡ እዩ ቃልሲ ጀሚሩ ሓደስቲ ንዝመፁ ነሰልጥንን ምስ ብረታዊ ቃልሲ ነላልዮምን ስለ ዝነበርና ኣብ ደንከል ክንጸንሕ ኢና ወሲና ንደንካልያ ድማ በቲ ናብ የመን ዝነበሮ ቅርበትን ክፉት ተበጻሕነትን ከምኡውን ካብ ወተሃደራዊ መደበራት ኢትዮጵያ ዝነበሮ ርሕቀትን ኣብ ግምት ብምእታው ከም ግዝያዊ ደጀና ክንገብሮ ወሰና ብዛዕባ እቲ ናይ ኢትዮጵያ ዝነበረና ገምጋም ጌጋ እዩ ነይሩ ምኽንያቱ ወተሃደራት ኢትዮጵያ ካባና ርሑቕ ኣይነበሩን ገለ ኣባላትና እውን ኣንፈታት ፊኦም ናብ ጸላኢ ዝኣትውሉ ኣጋጣሚ ነይሩ እዩ ተሓኤ ምስ ህዝቢ እቲ ከባቢ ስለ ዘይተቓደወት ካብቲ ቦታ ለቒቖሞ እዚ እውን ንረብሓና ኢልና ሓሲብና ነርና እንተኾነ ገምጋምና ጌጋ እዩ ነይሩ ኢትዮጵያ ንዓና ካብ ተሓኤ ፈልዮም ዘይርእዩ ገለ ኣባላት ናይቲ ከባቢ ኣዕጢቓን ምድንጋጽ ማለት ደገፍ ረኺባን ነይራ እያ ምኽንያቱ ድማ ምስቲ ተሓኤ ዝነበረና ዳግማይ ናይ ምጽምባር ሕቶ ክፉት ገዲፍናዮ ስለ ዝነበርናን ኣብ ደንካልያ ምጽናሕ ድማ ንኽንውስን ዕድል ክበና ዝኽእል እዩ ዝብል ትጽቢት ስለ ዝነበረና እዩ እዚ ግን ጌጋ ግምት እዩ ነይሩ
بسرات نفكرت نباب مصحفتي إيرتراويان أوصا هاجر أبي كنركب نخيل لكم تشجروا السبات وحدات سايكونكمن نزف التحن من داي بستخال متن أو وشت هاجرنا وصأن زحتم مصحفتي ناب أنببتن مقرب نزحال فشم وانت عمتات كي تحللوا كابز سرحة كالات بقدامنا تسرع سميات محتمن مكفال مصحفتي إيرتراويان يوم أمربب حبريتا سميات.com ناب أمريكا كندا هاجرات إيروبان زلاخو لعلي 450 عينت مصحفتي بأشحات قدحات يركبهم سميات مشطا مصحفتي مبوقلاوያን مصحفتي بناي ترجم مصحفتي ተዋሒጦም ከይተርፉ ዘይተኣደነ ጻዕሪ يካيد مرأያ ናይ ዝኸኣ ታሪኽ ህይወት ሓርበኛ ቦና ወልደ አብ ወልደ ማርያም ትኮ ይሕደጎ ኪዳነ ክፍሉ ዓብደል ቃድር ከቢረ ሼኽ ኢብራሂም ሱልጣን دكتور فتصوم جبر سلاسة طبقة ጸጋይ ኢያሱ አዝማች በርሀ ገብረ ኺዳን ብላታ ካሕሳይ ማሉ ጀነራል አማን ዓንዶም ብርሃና ብጸልማት ወዘተ ዝኣመሰሉ ልዕሊ 35 መበቆላውያን መጽሐፍ ተሕቲሙ ኣብ ምክፍፋል ይርከባሎም ሰማያት መሸጣ መጽሐፍቲ ዝርግሐ መጽሐፍትን ምድንፋዕ ንቕሓት ኤርትራውያን ክብን ምባልን ንኤርትራውያን ጸሐፍትን ደረስትን ምትባዕን ኣብ መላእ ዓለም ምስ ዝርከቡ ኣብ ምሻጥን ምክፍፋልን መጽሐፍቲ ኤርትራውያን ዝነጥፉ ውልቀ ሰባትን ትካላትን ተረዳዲኡ እናሰርሐ ንዕብየት ስነ ጽሑፍ ሃገርና መሪሕ ተራ ምጽዋት ይርከብ ናይ ቅድምን ሓድሽ መጽሐፍትን ምርካብ ምርጫኹም ኣብ ሕብራት መንግስታት ኣሜሪካ ንዝመደበሩ ሰማያት መሸጣ መጽሐፍቲ ይኹን ምርጫኹም ዘዳለኹም መበቆላው ጽሑፋት በመልክዕ መጽሐፍ ናብ አንበብትን ምቕራብ ሰማያት መሕታምን መክፋልን መጽሐፍትኹም ብዝደለኹም ዓይነት ወረቐትን ገበርን ብርትዓዋ ጋሕቲሙ ከረክበኩም ይኽእል ማኣስስ ጥራሕ صحفكم كإلا ቋንቋ ሓልፎ ሓገዝ ኣርትዖትን ንድፊ ገበርን ዝሰርሑልኩም ክኢላታት ኣብ ምርኻቡን ሓገዝ ክንገብር ንኽእል ብጽሑና ብስራሕና ክትዓግቡ ኢኹም أتغرب